أبونا نمسجنك كلنا سل عبي محرت كان لوهات كان تمسجن سل زل على موافق رخات تمسجن سل قويت النت كات تمسجن سلتن أنا ز حسب كايون ز حزاء كايون كبري تمسجن بزام عالت زياغن مسرات علمنا أنا ز مدب كايو كتب له زبل كايو قبل بخاز له حساب زل علم مسلت نجرنا بقال كابل كان وشتنا منفسنا عن سلت تأتو سرح كان فقار كان دم سلت جبرنا مسجنك سل زيز تمسجن كل خبرنا عخايخون بشمد حينا يسوع كريستوس آمين ويتا يسوع كريستوس يبارك باستر حنشمن حواري حنشمن معايتون كلهم ويتا يبارككم يا غني لي زعدل سذهبكمني أما خلكم ترخيب خجلجل نجزي أبير كبري يكون يسوع كريستوس ويتايو يسوع كريستوس ويتايو ذا عبد حريتري وازل لهم أبكر معينهم زلا رئيسي تمرتنا الساعة سكانوا بابوان تايت بلالا كلهم عاولكم انتايلو أيتودت انت حسب مجمرة خاي كونتن أملاح كأ بلت بلالا أتا كأ تبل أبقان قا سواسو تجرينيا مستعمر تبال مستعمر مالت حدا خالي نجار قديمو تزريبوس أنيحو مسكال نجار كتمبرو كتتحزون كلها تمتحزي على مالتيو سلزي إجزابير أملاح كأبله كأبله مسحف كدوس كالي بحالي كدم تقال ويكن إجزابير كالي بحالي ويكالي جباري ويكالي كدم كنت الله مالتيو سلزي أتي تبهله وي التجبره وي زخون نجار أبوتو خوينو مسمنا تحيزوا له مستدحريو زمته إجزابير زبالو قال بمستعمر تأساسيروم نجارات دحرواي حساب كاب تقدماي حساب يعبي عبنت كم يكرداكم سيطان كطفاء كأي بلا أملاح كأ بهوت كم بركأي بلا اسكم متحسب أقدمو سيطان زبالو نجارالو أقدمو عالم زبالتو نجارالو أقدمو بحري زبالو نجارالو أقدمو تفترو زبالو نجارالو أقدمو حفشة حتير زربا كنت زبالو نجارالو قبل زخول لجنا إجزابير ويكا أملاح كا بلا شعو أتي إجزابير وي أملاح زبالو قال يو شعار قال آمين آمين وحتى قال أتدحيرو زمت قاليو نتقدمو صنح خونت زوحت قال إجزابير دحريو زبالو قاليو نزين آخر ريلهم مشت إجزابير استمسكن يخون إجزابير شعاريو آمين إجزابير حياليو إجزابير كابن نفلتون العليو إجزابير كابن ردون العليو إجزابير كابن أمنو ون العليو بأمر صب أي جمتنيو إجزابير شو مبرخون من كل صحفنا أريد زفترة معرف حدا فقد حدا كسع سلستيو متعرف كدوس حاسكم أريد زفترة معرف حدا فقد حدا كسع سلسته كم زيبل أملاخ بمجمرتا سماين مدرن فترة زياب مدر دما برخان ترايان نبرت سلمات كا قبل علي معامق نبره منفس أملاخ دما قبل علي مايات يزم بنبره أملاخ كا برهان يخون بلا أجيت قوات سمعت أهل لهم كونكم إذا قال زيات صحيفات لكم زلا أما أخلا حنت نجر أو تي نجركم صني حمالتي تهاوت زيات صنحت كتأتو زلوا بسفراء قال انتايا زياب هير يبارككم أملاح كأبلين نايلنا انتهى يلي لكم عن توي برهان نمنتهى يوتيانا عند تايلكمني أب مجمرات رحاتا برهان أتيا زلا دحراي سعيبن زمتا شمون تجزيز بهلا أجزياب هير أب تقدميت معرف زبلن ببينن بهلات اللوا حنت خبتن شمون تأتا برهان دحر برهان صباح رمان صباحيتو برهان يكون لي أيدا جمنا أجزياب هير أمم معلتو شدش تمعلتات فترة أب شدش معلتات فترة شمون تجزي مالت أب كلت معلتات ككل تجزي زبل اللق على السلزلو شمون تجزي جزياب هير زبلو نجر اللو جزياب هير بلو نن معلتي أب كل زمني حدش زبها النجر اللو آمين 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 أملاخ نايت مالنا دقم زنبر كوبيز اللو أملاخ يكونن تمينا أيسرحني جزياب هير قد حزبها النجر يبلون
لوم معلتي እግዚአብሔር نلوم معلت زخون ملختين عغالو اتا امين كسمعكم صباح دما እግዚአብሔር نصباح زخون ነገር አለው شدشت معلتي مدرخ فتر كله እግዚአብሔር ቀዳማይት معلت ብርሃን ይሁን መስበለ ካላይት معلت ብርሃን ይሁን ሳልሳይ معلت ብርሃን ይሁን አይ ደጋገመን ሃሌሉያ ስለዚህ የመጀመሪያ ብርሃን አውጼ ታበለ ግን ከምዘላታ አብ ተቀዳማይ معلت ብርሃን መስበለ ብርሃን በለ አብ ካላይ معلت ዝበሎ ነገር አለው በብተራህን ሪይና በለ በለስ ክበሉ በለ ምን በለ እግዚአብሔር በለ እቲ እግዚአብሔር ዝበሎ ለታቀዲሙ ቀድመ መባሉ ኮይኑ ዝጸንሐ ኩነት ዝውሕጥ ነገር እዩ ኣብ ህይወትኩም ኣብ ዘመንኩም ኣብ ናብራኹም ኣብ ጥዕናኹም ኣብ ስራሕኩም ኣብ ኩሉ ነገር ዝራኹምሞ ዝኸበበኩም ኣብ ዙርያኹም ዘሎ ነገር ኩሉ ዘይስግር ዝመስል ታኸላ ዝመስል ሰልም ዝመስል ንኹሉ ከም ዘለዎ እግዚአብሔር ስቕ ይዝብል ድሕሪኡ ግን መጽ እግዚአብሔር ይብል يبل እግዚአብሔር يبل እግዚአብሔር انت يبل نعخلو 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 نخلها نناتك علو ግና يبل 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 እግዚአብሔር بزعባ በላይ خزاربكم لومي እግዚአብሔር يبل እግዚአብሔር መስበለ ከም ዘለዎ እትዝነበረ አይነብርንዩ በሎ ሕጂ እግዚአብሔር እናነበ እናበለኸሎ እትፈልጦን እስኻይኻ እስትፈልጥዮን እስኺኺ ዘሎ ዝነብር ዘሎ ኣብ ህይወትካ ዘሎ ዝነብር ዘሎ ኣብ ኩነታትካ ሎም በላሎ ኹሎም ምሸት እግዚአብሔር ካብዛ እዋን ዚኣ ጀሚሩ ስለዝብል እግዚአብሔር መስበለ ዝነበረ ኣይከነብርንዩ ኣይከነብርንዩ ኣይክቕጽልንዩ መጽሐፍ ቅዱሳዊ መንፈሳዊ መርትዖታት ክበኩም እግዚአብሔር ብርሃን ይኹን መስበለ ጸልማት ቀጽሉ ዲዩ ሄይ አይቀጽለን እግዚአብሔር መስበለ ጥራይ ጸልማት ቡ ስፍራ ሐዲጉ ቦታ ጸልማት መንተኪዎ እቲ እግዚአብሔር ዝበሎ ቃል እቲ እግዚአብሔር ዝበሎ ቃል መን ወሪሱ እቲ እግዚአብሔር ዝበሎ ቃል መን ተጎይቲቱ እቲ እግዚአብሔር ዝበሎ ቃል ካባፍ እግዚአብሔር ዝወፀ ቃል ንሱ ሪሱ ንሱ ተጎይቲቱ ንሱ ስፍራ ሒዙ ንሱ መሊዎ ማለት እዩ ሎም ምሽት ኣብ ሓዳር አቤት አብናብራ አብጥዕና ዝገዝ መንዩ እቲ እግዚአብሔር ዝበሎ ሃሌሉያ ሃሌሉያ አብዛ ማህበር አምላኽ እዚያ ዝገዝ ዝመል ነዚ ሁሉ ስፍሒ ዝመሎ ነዛ ምድሪ ዝመሎ መንዩ እቲ እግዚአብሔር ዝበሎ እቲ ንዓኹም ዝኸውን ቃል ሒዝኩም ኪዱ ተቀዳደሙ ነን ነፍስ ወከፍኩም ምክንያቱ ኣብ ዘመንኩም ዝገዝ ቃል ተዳደሊኹም ነቲ እግዚአብሔር ሎም ዝብለኩም ዘሎ ሁሉ ንዓኹም ወሰድዎ ኣብ ነገርኩም ጸምብርዎ ነገርኩም ብኡ ክቅየር ትሪዎ ስብሓት ንዘላለም ንስሙ ይኹን ኢየሱስ ክርስቶስ ጎይታ እዩ ኢዮብ ከምዚ ኢሉ ነይሩ ብሰር ጸልማት ብዛዕባው ከም ዝግባአና ክንዛረብ ኣይንኽእል ኢና ኢሉ ጸልማት ተዳሃልዩ ኮይኑ ብዛዕባ ኣምላኽ ብዛዕባ እግዚአብሔር ንዓይን ረኣኸትኩምን ዝበሎ ዝፈለጦ ኣብ ሰማያዊ ዓለም ዝኣርንቦ ከም ዝግባአና ክንዛረቦ ክንፈልጦ ኣይንኽእል ኢና ስለዚ ጸልማት ሓደ ዓቢ ተጻዩ ማለት እዩ ሰባት ኣብ ጸልማት ክነብሩ ከለው ብዘይ መቁሕን ሰንሰለትን ተኣሲሮም ይነብሩ ሰብ ኣብ ጸልማት ተእቲኻዮ ኣያድለካኒ መቁሕን ሰንሰለትን ክትገብረሉ መውፅን መእተውን ስለ ዘይፈልጥ ኣብ ጸልማት ተሓይሩ ይነብር ስለዚ ጸልማት ካብ መቁሕ ዝዓበየ ካብ ሰንሰለት ዝዓበየ ኣዝዩ ዝሓየለ ቤት ማሕዩር እዩ ሎሚ ምሁራት ዝበሃሉ ሰባት ፈላጣት ዝበሃሉ ሰባት ክእለት ዘለዎም ዓበይቲ ዝበሃሉ ሰባት ንኣምላኽ ክፈልጥዎ ዘይከኣሉ ስለምንታይ እዮም ተዳልና ኢዮብ ከምዚ ነገርና ብሰሪ ጸልማት ብዛዕባኡ ከም ዝግብኦ ሰብ ክሓስብን ክርዳእና ኣምላኽ ኣይከልን ስለዚ እቲ ብዓለም ዘደንግጥ ሰብ ኣብ ዓለም በቃኝ ዝበሃል ወይ ከዓ መዋዕል ተፈርደ ሰብ ኣብ ቤት ማእሰር ዘሎ ይኮነ እቲ ኣብ ዓለም ዘደንግጥ ሰብ ኣብ ጸልማት ተኣሰረ ናይ ጸልማት እስር ስለዚህ እግዚአብሔር ጸልማት ከሆነ አይፈቱኒ ምድር ግን በጸልማት ተኸቢባ ነይራ ብለና መጽሐፍ ቅዱስ ካለ ናይ ጸልማት ጠንቅኽ ነግረኩም ጸልማት ኣብ ዘለዎ ህይወት የለን ኣብ ጸልማት ህይወት የለን ትፈልጡ ዲኹም ኣብ ጸልማት ህይወት ከም ዘይሎ ኣውጥልቲ ተመልከትዎም ኣዋም ራእይዎም ለምለም ነገር አቤትኩም ተዳሃልዩ ገዛኹም በፍጹም ብርሃን ከም ዘይቱ ዓጪኹምሞ ማይና ሃብኩም ብርሃን ከየተኹም
أو أرحق متومو تقصل انت يخون دحريهم مخونكم برهان سلا زي رخبة تقصلي حبرو خاب قتليا الناس عدوي خيد فتسيم حبر الناطفه النا موته النا قمسلي خيد زاكل معدن አለዎ ማ ያለዎ ግን እንታይ ሲኑ ብርሃን ክሎሮፊል ዝበሃል ካብ ፀሐይ ዝወስዶ ማዕድን በቲ ኣውጥልቲ ኣቢሉ ኣዋም ስለዝምገብ እቲ ካብ ፀሐይ ዝወስዶ ቫይታሚን ዲ ንብሎ ንዓና ንሰባት ኣዋማትን ነውጥልትን ድማ ክሎሮፊል ይበሃል ኣብ ውሽጢ ኣትዩ ምግቦም ክሰርሑ ዝገብሮም ሓይሊ ሰብ ድማ ቤት ማእሰርቲ ንጸልማት ኣብ ጸልማት ኣትዮም ተኣሲሮሞ እንታይ ዝኸውን መስለኩም ነዊሕ ግዜ ብርሃን ከይረኣየ ኣብ ቤት ማእሰርቲ ዝተኣሰረ ሰብ መጀመርያ ዘጋጥሞ ዑረት ዓይንቲ ሓደ ካልኣይ ምልማስ ዓጽምቲ ሪከት ዝበሃል ናይ ዓጽምቲ ሕማም ኣብ ሰብነቱ የጥቅዖሞ ሰብነት ናይ ሰብ ዓጽሙ ከይድልድል ምክንያቱ ካብ ቫይታሚን ዲ እንረኽቦ መድሃኒት ማልያ የብሉን እዝኻ ካብ እግዚአብሔር በተፈጥሮ በፀሐይ እንረኽቦ ይገርመኩም ከኒና ክንወስዳ ያድለናኒ እግዚአብሔር በተፈጥሮ ዘሃበና ግን ብርሃን እናሃበና ሰብነትና ጥዕና ከልዎ ዝገብር ኃይል አለው ስለዚህ ምድሪ ጸልማት በመዃና በኻለ ዘረባ እንታይ ማለት እዩ ህይወት ዝበሃል ዘይብላ ኣኔራ መጽሐፍ ቅዱስ ጥራሕ ህይወት ዘይኮነሲ ጥራያን በረኻን ነበረት ይብለና ኣብ ቋንቋ ግሪክ ኣብ ቋንቋ ዕብራይስጢ ተሁ ቫቦሁ ይብል ተሁ ቫቦሁ ማለት ዑና ፍርስ ራስ ቀጥዕ ዘይብላ በቋንቋ ግሪክ ነው እንታይ ብሎ መስለኩም نحن كاوز كم دلو بالإنجليش خاوز يبلو خانس خاوز دبلغلق زبالة ما تحزن مقرين زي بلو مالتي سلازم مدري فتسيما تهو بهو خينا مالت بادو هيوت زي بالله ربحا زي بالله نزخ تكون تخليات تبها النجر أين برتن بار أبزي يجزابير بله متي نتا بادو نتا فرس راس نتا ترايا زخونت نتا هيوت زبها النجر زي بالله ጸልማቱ ሒጥዋ ዝነበረት ምድሪ ከም ዘላ ተኾሚላ ኸላ ሽዑ እግዚአብሔር መጽዩ እግዚአብሔር በለ ይብል እዚ እግዚአብሔር በለ ዝብል በቋንቋ ዕብራይስጢ አማር ካብ ዝብል ቃል ይተወሲዱ አማር ገሌም አማር ዝበሃልሽ ምሰባት አለው በቋንቋ ሽወደንካ አማር ሆነ አማር ክንብል ከልና መጥበቢት ወይ አጥባቢት ወይ ተጥብባላ ማለት ነው አጽሐፈው ግን ይፈላለት ሲንግል ኤምዩ አብትግንዳ ብለይ መጽሐፍ አማር ማለትም ባር እግዚአብሔር ክዛረብ ከሎ እግዚአብሔር ክብል ከሎ ከም ዝሕጅ ትሰምዑ ዘለኹም ቃላት ጥራሕ ዘይኮነ ካብ ልቡ ዝወጽእ ህይወት ትንፋስ ዘለዓለማዊ ምኽሪ ዘለዓለማዊ ፍቃድ እግዚአብሔር ሒዙ ተኾልኪሉ ዝወጽእ ቃል ተዛሪቡ እስኩም ተሐሳብ አማር ክብል ከሎ ካብ ልብ እግዚአብሔር ህይወት ወጸ ካብ ልብ እግዚአብሔር ዘለዓለማዊ ምኽሪ ወጸ ካብ ልብ እግዚአብሔር ፍጹም ቅዱስ ፍቃድ እግዚአብሔር ወጸ ማለት እዩ ሕጂ እግዚአብሔር ክብል ከሎ አማር ዝብል ቃል ነታ ጥራያን በረኻን ዑናን ኮይና ዝነበረት ተሁዋ በሁ ኮይና ዝነበረት ምድርሲ ካብ አፉ ህይወት አፍሲሱላ ማለት እዩ ሄይ ጸልማት እንዲነሩ ብርሃን ይኹን ክብል ከሎ እግዚአብሔር በወቡን ጸልማት አወጊዱ ንምድሪ ክትሪዋ ከለኹም ህይወት ፈሲስዋ ካብ አፉ እንታይ ተኻዩ እግዚአብሔር እንታይ ተኻዩ ካብ አፉ ህይወት አቢሳስ ክትሪኡ ከለኹም ምድሪ ጥራያ ክትከውን እግዚአብሔር አይፈጠራን ብለና ሕጂ እንታይ ዝብለኩም ዘለኹ እግዚአብሔር ክብል ከሎ ካብ ልቡ ዘላለማዊ ፍቃድ ይዝወጽ ዝብል ዘለኹ እሞ እንታይ ነይሩ ዘላለማዊ ፍቃድ እግዚአብሔር ምድሪ ዓኒ አላ ስለዚህ እግዚአብሔር ካ ተዛሪቡ ኣብ ልቡ ዝነበረ ተዛሪቡ ኣብ ልቡ ዝነበረ ድማ ዘላለማዊ ፍቃድ እዩ ዘላለማዊ ፍቃዱ ንሰብ መንበር ክትከውን እንበር ጥራያ ክትከውን ዘይፈጠራ ብለና መጽሐፍ ቅዱስ ስለዚህ እምባር እግዚአብሔር ክዛረብ ከሎ ኣብ ህይወትኪ ዘላለማዊ ፍቃዱ ይዛረብ አሜን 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 እግዚአብሔር ክዛረብ ከሎ ኣብ ህይወትካ ዘላለማዊ ሐሳብ ይዛረብ አሜን ደክሰማኩ ተራይ ኮነን ዝዛረብ እግዚአብሔር ይብላል ክንብል ከለና ቃላትና ሁሉ ሻዕደጋጊምና ነሰምዑ ቃላት አይኮነን برجت بقالاتنا سلة حلفت قال እግዚአብሔር سقيلو قال كمثلنا يخيل يخون ግን አብትቃል ንዘላለም ዝኸውን ንዓኻስ ዘላለም ካ ዝምድብ እስኻ ክሳብ ሕጂ ክትሪዮ ዘይጸናሕካ ዘላለምነትካ ዘርየካ
እቲ እግዚአብሔር ሒዝዎ ዝጸንሐ ዘላለምነት ኣብ ምኽሪ እግዚአብሔር ዝነበረ ዘላለምነት ንዓኻ ግሁድ ክኸውን ንጹር ክኸውን ክግለጸልካ ኣካል ክትልብሶ ኣብ ምድሪ ክትወርሶ ኣብኡ ክትነብር መታን እግዚአብሔር ዝበካ ዘላለምካ እዩ ሃሌሉያ ስለዚ ዘላለመይ ኣብ ምባል እግዚአብሔር እዩ ዘሎ ዘላለምኪ ኣብቲ እግዚአብሔር ዝብሎ እዩ ዘሎ እምበር ኣብቲ ትሰምዕዮ ኣብቲ ትርእዮ ኣብቲ ከባቢ ክዘሎ ኣይኮነን ኣብ ከባቢ ምድሪ እንታይ ነይሩ ተህዋ ባሁ ኣብ ከባቢ ምድሪ እንታይ ነይሩ ዖናነት ፍርስራስ ኣብ ከባቢ ምድሪ እንታይ ነይሩ ብዛዕባ እግዚአብሔር እኹል ፍልጠት ከይህልወካ ዝገብር ጸልማት ህይወት ዘጥፈአ ጸልማት ምስሳን ምፍራይ ዝኸልጥ ጸልማት ነይሩ ኣብ ምድሪ ኣብ ዝኹነት ዝምባሪ እግዚአብሔር መጽዩ ምድሪ በረኻ ኣላ ምድሪ ጥራይ ኣላ ምድሪ ዖና ኣላ ምድሪ ፍርስራስ ኣላ እግዚአብሔር ካበለ ብርሃን ይኹን እግዚአብሔር ካበለ ህይወት ይኹን እግዚአብሔር ካበለ ምፍራይ ይኹን እግዚአብሔር ካበለ ምጥሓስ ይኹን እግዚአብሔር ካበለ ምውራስ ይኹን እግዚአብሔር ካበለ ምትንሳእ ይኹን ስለዚ ብሩኻት ባሮት እግዚአብሔር ከምዚ ይብላል ኢሎም ክዛረብኩም ከለው ነቲ በቃላቶም ተኸልኪሉ ድሕሪ ቃል ዝመጽእ ዘሎ ኣብ ውሽጢ ቃል ተሓዚሉ ዝፈስስ ዘሎ ህይወት ኣምላኽ ትንፋስ እግዚአብሔር ተቀበሉ ኣብቲ ቃል እንታይ ኣሎ ትንፋስ እግዚአብሔር መልሓስናን ልብናን እተተሓሓዘ እዩ ስለዚ እግዚአብሔር ክብል ከሎ ከም ኣዘራረባ ሰብ ካብ ኣፉ ካብ ከናፍሩ ቃላት ክወጽን ከሎ ካብ ልቡ ተተሓሓዘ ስለዝኾነ ናይ ልቡ እዩ ዝዛረበና እግዚአብሔር ኣምላኽ ክዛረብ ከሎስ ክበሉ ናይ ልቡ እዩ ዝዛረብ ኣሽንኳይ ሰብ ኣሽንኳይ ኣምላኽ ዳ ሰብ እኳ ናይ ልቡ ንድሕር ዛሪብካ ከመይ ኢኻ ትሕጉስ ኣምላኽ ናይ ልቡ ክዛረበካ ከለኮ ቀሊል ነገር ኣይኮነ ኣብ ልቢ እግዚአብሔር ህይወት ኣሎ ኣብ ልቢ እግዚአብሔር ዘላለምነት ኣሎ ኣብ ልቢ እግዚአብሔር ቅዱስ ፍቃድ ኣሎ ኣብ ልቢ እግዚአብሔር ንዓኻ ክኸውን ከይተፈጠርካ ሒሱ እተኣርነበልካ ርስትል ንዑ ምርካብ ማለት በኣሻሕ ሚሊዮን ገንዘብ ክትረኽቦ ዘይትኽእል ሃብቲ ምርካብ ማለት ኣቶም ሰባት ከመይ ገይረ ክረዳእኩም ጎይታ ነፍሲ ወከፍና ይርዳእና ነዝብሎ ዘለኹ ክትርዶ ኣእምሮ ክበካ ይተጻሒፍሎ እሞ እቲ ሓሳብ እግዚአብሔር ክትርድዎስ እግዚአብሔር ኣእምሮ ይሃብኩም ልበይ መልዩ ዘሎ ብኣፈይ ሙሉእ ገይረ ክገልጾ ኣይክእልን እየ ግና እግዚአብሔር ገላጽ ኩሉ ምስጢራት እግዚአብሔር ናይ ልቡ ነገር ዝዛረቦ ሰብ ክትከውን ምኽኣልካ ይግለጸልካ እግዚአብሔር ጸዊዑስ ናይ ልቡ ዝዛረቦ ሰብ ክትከውን ኣብ ቤቱ ምጽእ ኣምላኽሲ ናይ ናኺ ኣብ ዓይን ካልኦት ኮ ዘይናኣቱ ሰባት ንከውን ዝከኣል ግን እግዚአብሔር ናይ ልቡ ዝዛረቦ ሰባት ገይርና ሃሌሉያ ኢየሱስ ክርስቶስ ጎይታ እዩ መጽሐፍ ቅዱስ ትግርኛ ካብ ካልእ መጽሐፍ ቅዱሳት ኣዝየ ዝፈትዎ እንታይ ፍልልይ ኣለዎ ትብሉ እንትኾኑ ዋላ ሓንቲ ፍልልይ የብሉን ግን ኣወቃቅርኡ ቁሩብ ፍልልይ ኣለዎ እንታይ ኣትብል ዘላታ መጀመርያ ዝረኣንያ ኣምላኽ ከዓ በለ ዲያ ትብል ወይስ እግዚአብሔር ከዓ በለ እንታይ ፍልልይ ኣለዎ ሓደ ግዜ ሓደ ጻዕዳ ሓቲትኒ መጽሐፍ ቅዱስ ትግርኛ ሲ ሓንሳ ኣምላኽ ይብል ሓንሳ እግዚአብሔር ይብል ሓንሳ ኻ ጎይታ ይብል እንታይ ብዙሕ ነገር ዝቃየር እንታይ ማለት እዩ ኢሉ ሓቲትኒ ንስኻትኩም ሓቲትኩም ትፈልጡ ዶ እዞም ሰለስተ ስማት እግዚአብሔር ካብቲ ኣምላኽ ጽዋዓሎም ዓበይቲ ስማቱ ሰለስተ ስማት ካብ ቋንቋ ዕብራይስጥ ተመልሲዮም ኣብ ካልኦት መጽሐፍትና ኣብነት ናይ ኣምሓርኛ እንተሪኢኹም እግዚአብሔርም እንዲህ አለ ነው የሚለው አይደል መጽሐፍ ቅዱስ የአማርኛ መጽሐፍ ቅዱስ እግዚአብሔርም አለ ነው እንጂ አምላክም አለ አይልም ናይ ትግርኛ መጽሐፍ ቅዱስ ግን አምላክ በለ ይዝብል እዚ አምላክ ዝብል ቃል በቋንቋ ትግርኛ ተመሊስ ዘሎ ኤሎሂም ካብ ዝብል ቋንቋ ዕብራይስጥ እዩ ኤሎሂም ናይ ዝብል ቋንቋ ዕብራይስጥ ሽም እግዚአብሔር ምላስ እዩ እቲ አምላክ ዝብል እቲ እግዚአብሔር ዝብል ድማ ያህዌ ናይ ዝብል ስም እግዚአብሔር ካብቲ ያህዌ እተቀድሐ ትርጉም ናይ ያህዌ እቲ ጎይታ ዝብል ከዓ ናይቲ አዶናይ ዝብል ስም እግዚአብሔር እተመልሰ ስም እዩ ስለዚ አምላክ ክንብል ከለና ኤሎሂም ኢና ንብል ዘለና በቋንቋ ዕብራይስጥ እግዚአብሔር ክንብል ከለና እንታይ ንብላልና ማለት እዩ ያህዌ ንብላልና ማለት እዩ አዶናይ ክንብል ከለና ድማ ጎይታ ንብላልና ማለት እዩ
ስለዚህ መጽሐፍ ቅዱስ ትግርኛ ካትሪኡ ከለኹም ካብ ዘፍጥረት ቀዳማይ ምዕራፍ ቀዳማይ ተቆጥር ካብታ ዝነበብና ጀሚርኩም ክሳዕ ዘፍጥረት ምዕራፍ 2 ፍቅዲ 3 እግዚአብሔር ዝብል ቃል ኣይትረኽቡን ኢኹም ኩለና ኣምላኽ እየን ዝብላ ኣብ ዘፍጥረት 2 ፍቅዲ 4 ንኽልቴን ሓንፊፃ ሓንቲ ቃል ትመጽእ እግዚአብሔር ኣምላኽ ትብል ሳድማ እንታይ ማለት እያ ያህዌ ኣዶናይ ማለት እያ ንምንታይ እሞ ቀዳማይ ምዕራፍ ብምሉ ክሳዕ ምዕራፍ 2 ፍቅዲ 3 ኤሎሂም ተጠቂሙን ተዳይልና እቲ ኤሎሂም ዝብል ናይ እግዚአብሔር ናይ ፈጣርነት ስም እዩ ናይ ምፍጣር ስንሑ ዝገልጸልና ስም እዩ እግዚአብሔር ርእሰ ሓያላን ምዃኑ እግዚአብሔር ኩሉ ዝኽእል ኣምላኽ ምዃኑ እግዚአብሔር ፈጣሪ ምዃኑ ዝገልጽ ስም እዩ ስለዚ ኣብ ስነ ፍጥረት ወይ ድማ ኣብ ግዜ ፍጥረት ዝጽዋዕ ስም እግዚአብሔር ኤሎሂም ዝብል እዩ ኩሉ ፍጥረቱ ክሳዕ ዝውድእ ክሳዕ ምዕራፍ 2 ፍቅዲ 3 ኤሎሂም እናበለ እዩ መጽሓፍ ቅዱስ ትግርኛ ዝዛረቦ እግዚአብሔር ሽሙ ንዘላለም ተመስገን ይኹን ስለዚ ኣምላኽ ድማ በለ ክንብል ከለና እንታይ ኢልና ማለት እዩ ኤሎሂም ኣማር ማለት ነው ኣማር በለ ማለት ይለኩም ሻንቶ ስለዚ ኤሎሂም ኣማር ኤሎሂም ኢሉ ኤሎሂም እቲ ፈጣሪ ፍጥረት ዝኾነ እቲ ኣብ ልዕሊ ፍጥረት ርእስን ጎይታን ዝኾነ እቲ ድላዮ ክገብር ዝኽእል ከምኡ ስለ ዝኾነ እምበር ኣብ ግዜ ፍጥረት ከይብል ዝኽልክሎ ዝጻቦ ወላ ሓደ የለን ምክንያቱ ፈጣሪ ንሱ ስለ ዝኾነ ጎይታ ንሱ ስለ ዝኾነ ኣዛዚ ርእሲ ኩሉ ንሱ ስለ ዝኾነ ኤሎሂም እምበር ምስ በለ ይኸውን ናይ ሓደ ትካል ዋናን ማናጀርን ድሕርዳ ትእዛዝ ኣመሓላሊፉ ትካል ከምቲ ንሱ ዝበሎ ይኸይድ እግዚአብሔር ድማ ናይ ፍጥረት ጎይታ ስለ ዝኾነ ኤሎሂም ኣብ ልዕሊ ኩሉ ርእሲ ስለ ዝኾነ ኤሎሂም ምስ በሎ ኩሉ ከም ዝተባሃለ ኮይኑ እተን ክፍልታት መጽሓፍ ቅዱስ ኩሉ ክነብእ ኣይደልኒ ሓሳቡ ጥራሕ ክበኩም ስለ ዘለኒ ምዕራፍ 1 ቀሲልኩም ተረኢኹሞ ክሳዕ ፍቅዲ 26 እግዚአብሔር በለ ዝብል ቃል 8 ግዜ ተጻሒፉ ኢኹም ትረኽብዎ أملاك مجمرتا سماي مدرن فترة سماي مدرن فترة كله جن سماي مدرن تاي مسلني رميلنا بركة سلامات ترايو سلزق زيابير أبي تزاري بينا نبل زلنا أب سلامات تزاري بوج زيابير نسلاماتنا لمخاء زيابير يزاربو الله نبارو نتنا زيابير أبل عليو زاربو الله نتي زي باللي النبلو نجر كم زلوا كله شجري النبلو نجر كم زلوا كله እግዚአብሔር ንዑ አልሐንቲ አይኮነን ዘድልዩ ይመጽሞ ሽግር አፉ አውጪው ተዛሪቡ አሚኑ ካሎ መከራ حياله ጊዜ መስኻ ስለጸንሐ አነ ዘይበት ከለይ አነ ዘይ ሓልፈለይ አነ ምስኪን ሰብ ስኻይኮን ካንተ ብሎ ዘለኻኮ አፍካ ወሲዱ አባኻ መታን ከውጀደሊ ዝበሎ ሰይጣን አሎ ግድ የለን እግዚአብሔር ግና በለ አምላክ ግና በለ أب نفس وقف معالتي بله مدري بلنا مصحف قدس فري توص بله يبلنا أقدم أنت لكم يا ريت سلمات أبز جزالو هيوت يلن فري يلن أي قدسوني نجزابير جن إجزابير مسبله خبافو هيوت سلزوت نمدري أو تسيلوا كابي متيا حملتي أو صلتي أوام كابي متيهم كابد مدري كوي متيهم سلمات داشة فينوهم كم تقدم زبالكم أسيروهم كالكيلوهم يرمبر كبتي مدري هيوت دينواي جن سلمات هيوت سلزيري نيوت قاري دوس سلزنبرة نيوت أسير وس سلزنبرة أقدم إجزابير انتايلو برهان يخونيلو ناي كل مفتحين الساعة إجزابير برهان يخون مسبلة شعون مدري انتايلوا مدري فراس عنا دماء توهو بهو تبعالك مدري نسخي انتاي كونيلوا إجزابير فرا أوصي أي فرنيو تبعاله ما حسن أي فرني تبعاله هيوت لما مش هتبل الله بشيم يسوع كريستوس فرايوت أمر إجزابير كم زبلو إجزابير زي فر تبعاله ما حسن زي فر تبعاله هيوت زي فر تبعاله حدار زي فر تبعاله عقل قلوت لومي فرا يبقول ابل الله بقى إجزابير كو خلا يبلن بروقات حواتي يتسئني لكم نقنا سمعني مدري እግዚአብሔር ከይተዛረበን ከሎ ተሁዋ በሁ እንደ ለኩም እንታይ ማለትዩ ፍርስርስ በለን ዖና
ንቁም ነገር ዘይትኸውን ባዶ ጥራያ ስለዚህ እግዚአብሔር መጽ እንታይሉ ነታ ዖና ከም ዘላቶ ኮላ ነታ ፍራስ ከም ዘላቶ ኮላ ነደቅቲ አይጸውዐ እምብሬዛ አይጠለበ ወይ ድማ ሕፃን ማንን ዘቀብል ሰባት አይምፀ ማሐረሻ አትብዑ አይበለ አብዑር አምጹ አይበለ ሃይ ሕሮስ ዝሩ አይበለ እግዚአብሔር ከይዘረ ሓር ማሐረሻ ከይድረዩ ሓጢን ከይቀጥቀጠ አብዑር ከይዋደደ እግዚአብሔር በለ ሄይ ሃሌሉያ እንታይሉ እግዚአብሔር ምንም ከይገበረ ምንም ክግበር ከይጠለበን ከሎ አቲ ዖና ፍረይሉ አቲ ፍራስ ፍረይሉ አቲ ባዶ ፍረይሉ በቃ ንሱ ኤሎሂም ስለዝሆነ በለ ኮነ ድማ አዘዘ ቆመ ካ ሃሌሉያ ካላ አድለኒ እግዚአብሔር አንተስ ንሱ ይበልምበር ዘይከውን ነገር የለን እግዚአብሔር ምስበለ ዘይከውን ነገር የለን አበደን ሃሌሉያ ንፍራስ ዳፍረይት ብላዲኻ ከም ሰባይት ብላኒኻ ንዑና ንጥራይ ንባዶ ፍረት ብሎ ዲኻ ካበይ መጽ ማይ ከመጸ ክረምት ኮይኮነ ከይተሓርሰ ከይተጎልጎለ ከይተጻሃየ ዝባሃል ብዙሕ ዝባሃሉ ነገራት አቦቶም ከለው ግና እግዚአብሔር በለ ፍረ በቁሊ አውጪ ይልዋኩ አብ ከብዳይ ጸኒሑ አብ ውሽጥኹም አሎ አብ ከብድኹም አሎ ነገር አሎ ስለዚህ እግዚአብሔር ታይብላሎ ነተጸቂቱ ዘሎ ውሽጥኹም ብርሃን ይኹን ይብላሎ መልስ ድማ ነው ውሽጥኹም አውጪ ይብላሎ እታይቱ ወልድ እንተባለት ማሕፀን እታ ነቃጾም ተባለት ማሕፀን ሎሚ እብላለኹ ውላድ አውጪ ውላድ ሕቆፊ አይፈርን ተባለ ህይወት ለምለም ሳዕሪ ዕምበባ ሳሮን ሃሌሉያ ገነት አምላኽ ፈራይም ህይወት ሃሌሉያ ምድረ መጨት ማይ ይፈልፍል ሃሌሉያ ምድረ መጨት ብለለኹ ማይ ይፈልፍል በረኻ ቀላያትኩን በቃ እግዚአብሔር ኮሚስ ይሁን ምስበለ ኮይኑ ይቆም ምስበለ ቆይሙ ኩኖ ምስበለም ኮይኖም ፍሬይ ምስበላ ፈሪያ ብርሃን ይሁን ምስበለ ብርሃን ኮይኑ ካለ ተወሳኺ ካለ ቴዎሎጂ ካለ ሓገዝ ካለ ድማ ፍልስፍና እግዚአብሔር አየድለዮን ለሞን አይደልን እግዚአብሔር ኢየሱስ ክርስቶስ ጎይታይ ነገራት ከም ዘለው ይሁኑ አንተስ እግዚአብሔር ይበል እግዚአብሔር ምስበለ አቦቱ ጸንዕ ጸገም የለን እግዚአብሔር ምስበለ አቦቱ ተጠውይሉ ዝነብር መግደራ የለን እቲ አብ ብሉይ ኪዳን ያህዌ ዝበልናዮ እግዚአብሔር አብ ሓድሽ ኪዳን ኢየሱስ ኮይኑ ተገሊጹ ልክ ከምታ አብ ብሉይ ኪዳን አብ ጸልማት አብ በረኻ አብ ዖና አብ ጥራያ አብ ፍራስ ምድር መጽዩ ተዛረበ አብ ሓድሽ ኪዳን ካ ኢየሱስ ክርስቶስ አብ ኮሙ ዝኣመሰሉ አብ ሕዝናት አብ ጥሙያት አብ ሓጣን አብ ሽጉራት አብ ድርብያት አብ ርስዓት መጽዩ ተዛሪቡ ከምታ አብ ምድሪ ጥራያን በረኻን ጸልማትን ጎቢዋን አብ ቤት ማእሰል ጸልማት ከላ ንስኻን አብ ማዕዶ ዮርዳኖስ ናብ ሃገር ገሊላ ናብ ጸልማት ዝውሓጦ ህዝቢ መጽዩ ብለና መጽሐፍ ቅዱስ ኢሳይያስ 9 ምዕራፍ አው መጽዩ ተዛሪቡ ልክ ከምቲ ምድሪ በረኻ ከላ ሰባት ብዘይ ህይወት ከለው ከምቲ ምድሪ ጸላም ከላ አብ ጸልማት ዝነብር ህዝቢ አቢ ብርሃን ራእየ ብለና ብርሃን ዓለም ኮይኑ ዝመጸ ኢየሱስ ክርስቶስ መጽዩ ድማ ብለን በለ ኢሉ እንታይ ኢሉ ማርታን ማርያምን አልዓዛር ሞይቱ ለን ምስላአኻ ድሓር ኢየሱስ ከይመጽእ ከሎ አልዓዛር ሞይቱ ኢየሱስ ግን መጽዩ እቲ አብ ብሉይ ኪዳን ኤሎሂም ዝበልናዮ አብ ሓድሽ ኪዳን ንሱ ኤሎሂም ኢየሱስ ክርስቶስ መጽዩ ናበይ መጽዩ ናብቲ መቃብር ዝውሓጦ አልዓዛር ናበይ መጽዩ ናብቲ ዝሞተ አልዓዛር ማርታ እንታይ ኢላ ራብዕቲ ገይሩሞ አዝዩ ጨንዩ ኢላቶ ባር ናብቲ ራብዕቲ ዝገበረ ሬሳ ናብቲ መቃብር ዝውሓጦ ሬሳ ናብቲ ካብ ገዙ ካብ ዝፍለ 4 መዓልቲ ዝገበረ ሬሳ ናብቲ ሞይቱ ጥራሕ ዘይኮነስ አዝዩ ጨንዩ ተባሃለ አልዓዛር ኢየሱስ ናብኡ መጽዩ እንታ ገብር ክብል
كبل أتخبل أيترداكم ترديكم تغينوا عاويلكم عمين بلو أتاغعوا عاويلكم اسكت أغعوا اللي بلولو تعرف ترديكم نايدك سب شجر أملاك زي ما بالت رحيو نايدك سب شجر يمكن زارب كله زي ما سمعت رحيو نايدك سب شجر كبافا أملاك زوات قال كقبلوا زي ما قالهم ترحيو إلهيم أنت متيو شجر يلن شجر كبر تعتقلي لا تخيب تنكو باريهم قال لهم تغلل كلا تنكو باريهم قال لهم لهم أنا خرنس نبركم زعما خو تنكو بطبقين أنا أكون غالي أو تنكو عندك سب تنكو أنا تسلني رأينا سودها أقول لي كاتب بالله تغلل سلازي كم تنكوبا شجر تتغلي لا تخيد معس تزبل مسمته إلهيم مسمته إلهيم مسمته هي إلهيم مسمته يسوع قويتاي هاليلويا سلازي يسوع كريستوس نابتي مارتا زغبت التوبتا نابتي مريم زغبت التوبتا نابتي أيود زغبت التوبتا أبي أمبركم عنا حراين حدا أخطر يدلي أسجن شاني ونبلا كلنا مشين ولا كلنا رابع تجارين ولا كلنا أبوي زدلينا أبوي خزارب زدليه أب تصفات تقب صونقر كفوت ويلهم أرا بس بدرك عينك شاني كوينا لك سب كله خميل دوك بالكفوت لومي مدام دم تعز قبركم له أي كونن زبلكمه زعاتهم مفايلكم كفتوه يسمت يلو كفتوه هاللويا نتعابيم لهم كفتوه مغنياتو كبل دليله مغلاتهم حسابكم مغلاتهم زي ما مانكم مغلاتهم دمدامي حسابكم سلازي أبلبهم أبمرهم سفرا كفتوه يسوع يقول له تعابيمني كفتوه تعابيمني نتريسا زعاتو كي وتصغل كلو مارتا مريم أيود دك عدن زعاتو وينير بعلخا زعاتخايو بعلخا لعلو زعاتخايو أمرها كفتو زعاتخايو لبها كفتو مغنياتو إلهيم متيلو ناب قدايكا انت هقبر كزارب السم استزاربه نقركا أبيو أوشتا أيوات الخيبو خلو موتا أزغل كلو قن زي ما كان حساب كان سلزغوني أريه غالت سنة أتو محوات تقدماي مسرحت امني زغمتو خل علوينير مغنياتو امني تعطو امني كفت إلهيم مستزاربه يسمعوا على زار يدسيو قن بيني وصع أبتوش تقينو مارتا مريم قروا أبتقين فلتو من مرشوام تصويو سبدلو كيكو حكوح كم زنا لهم مجازا كارتون أيكونن أي سمعني إذا كارتوني أنشأتيو سبك سمعنا خليه تجن عبي إمني إلهيم تزاري بوزاجت قريتاتكم نجركم أوشتكم هيوت سقيعو جن كيوت عتيهم الله لازم تعبل على لقويتا مجمرة كفتو جزء عبير كجبر سلزخونه لبخم من حسابكم من كفيتكم جهاب بالكم سنة متيلو إلهيم نبي نبت مقابر متيلو إلهيم نبي نبت زموتك متيلو إلهيم لما مشت نبي نب قدايك جن السغاز قمتك أمن سلزلو على الليل لك ده جبر متيو كبل اسكبلو ده جبر متيو ساعة أمتيتو أفتح أفدقو خينو شو عنتايلو الأزار نعا نابوتاي وطا إلو تشدري هاللويا حنت دمتي أخيلا الأزار إذا قال زياك تدسو خميلا خيلا عن توز بالكم عسكم انتون لهم اتي أمار زبالكال كابل بيك زيابهير زلالماوي مخرج زيابهير تنفاسك زيابهير صبوغ فقادك زيابهير حيز وطق عليو سلازي كابل بأملاخ يوصل زوطق نموتات يوتيبهم ننقطات يطللهم نودقات يتسوم نحممات يفوسهم نخلو خلي يخونهم هاللويا يسوس قويتايو كابل بأملاخ زوطق نقر نخلو كله يسخون نتوميات انجراي يخونهم نتومات رويت يخونهم نحممات فوسي يخونهم مغنياتو تنفاس እግዚአብሔር ስለዝኾነ ቃል እግዚአብሔር ካላይ ምሳሌ ምስክር በخلተ በሰለተ ጸንዕ ስለዝብል ቃል እግዚአብሔር
ካላይ መጽንዕ ነገር ከበኩም ኢየሱስ ክርስቶስ ናብ ማዕዶ ስግር ገርገሴኖን መስከደ ኣብት ማዕዶ ብዙ ህዝቢ ጽበየ ነበር ብለና መጽሐፍ ቅዱስ ካብ ማእኸል ጽበይዎ ዝነብር ሰባት ያኢሮስ ዝበሃል ሓለቓ ቤት መቅደስ አይሁድ ጓሉ ሓሚማ ተቃሞት በጽሓ ተሸጊራ ንኢየሱስ ክልምኖ መጽዩ ኢየሱስና ለሚንዎ ጎይታ ድማ ምስና ከነከሎ ኣብ መንገድ ግን ሉኽ ካብ ቤት ያኢሮስ መጽዩ እንታይ ዝብልኽ ጓልካ ሞይታ ኣሞ ንመምህር ኣይተድክሞ أجي تأمني تعطي مالتي فقال عزاقيت مويتا تباهيلو لبي أيروس فق إلى خسبر كلات الرأيك حزن بوبو ما تيخو قلبو خلو تسلمات كو قلبو خلو الرأيك تسلمات انتهي لكم بسر تسلمات سب زعب أملخ كم زقبو خردان كحسب زي قبرو بيت ما أسرتي لك سيطان تسلمات أبيوتكم مسدربي فقاد እግዚአብሔር ይስወረኩም حساب እግዚአብሔር ይስወረኩም ولا እናተነገረኩም كله ምእማን ዝባሃል ነገር ተስፋ ምግባር ዝባሃል ነገር ንቅድሚት መስጓም ነገር መጥሐስ ነገር ይሕባአኩም ብዛዕባ እግዚአብሔር ከምቲ እግዚአብሔር ዝርየልኩም ዝሓስበልኩምን ከይትርዱ ትኽልከሉ ማለት ብሰር ጸልማት ጎይታ ግን ታይሉ አጆኻ እመንዳ ኣይትፍራህ ኢሉ ናብቲ ሞይታ ዝባሃለሉ ዘሎ ቦታ መስኡ ኸይዱ ኢየሱስ ኣብቲ ገዛ ድማ ኣትዩ ኣብቲ ገዛ እንታይ ጸኒሑ ሓዘን واي زبلو لنا مصحف قدس حنتي واي بزحات تاي بهلا قال يا ايروس مويتا مستبهلا حنت سبيت واي تبل كاليتغا واي سالسيتغا واي كل انت يا اخونا واي تا سلازنتهم كلهم واي زبلو او صومي لنا يسوس واي زبلو لقصو حوي استكو حزن قبل حزن دربو حساب صلمات زصفحو نحساب እግዚአብሔር ዝከላኸሉ ዓበይቲ ማን ስለዝኾኑ ክኸፈስ ስለዘሎ ንዖም ቅድም አውጽዮም ብጀካ አባዋን አዲያን እንዳገብራቲን አቡ አው ክብል ከሎ እንታይ ይብል ህይወት ካባፉ ታይፈስስ ህይወት ሃሌሉያ ህይወት ሸረብረብረብረብ ይል ካባፉ ማይክፈስ ከሎ መራይ ወሃ በንባ ህይወት ሸረብረብረብ እናበለ ካብአፉ ካብልቡ ናብቶም ዝሞት ሰባት ይከዕሞ ሙዳት ህይወት ይረኽቡ ህይወት ሰኺዮም ካብር ይብሉ አትጓል ተሲብ ለከለኹ እኮ ኢልዋ ሓፃር ሒደት ቃል ግን ተሲብ ለከለኹ ትንፋስ ሒዛ ህይወት አምላኽ ሒዛ ካብኡ ወፅያ ናብ ኣስረ ዝኣተወት ኣባ ህይወት አምላኽ ኣትያ ትንሳኤ ረኺባ ብድል ኢላ صبوغ يركم ኢየሱስ ክርስቶስ ጎይታዬ ኢየሱስ ክርስቶስ ጎይታዬ እንታይ ገይሩ ኢየሱስ ኢሉ ጥራይ አማር አብዑና አብጠሁ በሁ ንሱ ብርሃን ንሱ ብቕሊ ንሱ ህይወት ንሱ ለምዒ ንሱ ፍረ ንሱ ተጥዒ ህይወት ሰብ ዘዕንብብ ህይወት ሰብ ዘፍሪ ህይወት ሰብ ድማ እንሆ ፈራይ ዝገብሮ ጽላል ዳዕሮ ዝገብሮ ቃል አፉዩ ሎሚ አነ ንስኻትኩምን ሓደ ግዜ ንሱ ኣብ ህይወትና ዝበሎ ቃል ሳላ ምህላው ህይወት ረኺብና ጽላል ብዙሓት ክንከውን ኪል ሓብተ ያልማዝ ዓንቶት ምስክር ነይራ ብዝኾይና بعد ما بازخون አይኮንኩም ግን አይላ ወደይ ዘይኮነስ አቦዬ ዝብሎ ኢላ በወንጌል ኣብ ህይወታ ስለዛኣተኹ በወንጌል ስለዝወለድክዋ ራዩ እታ ግዜት ያ ሕጅዛ ሰብዝያ ኣደ ብዙሓት ገይራታ ታ ባዛቶት መልእኽቲ ኣደ ብዙሓት ሰባት ኮን ገይራታ ንዓን ከማዛ መሰሉን ክፈርኽ ኣንዓይ ጽላል ዳዕሮ ገይሩኒ መን እታ ሓደ መዓልቲ ኣብ ህይወት የተባለ ቃል ሃሌሉያ ንኹላትና ሎሚ ከም ዝሎም ኮይንዎ ዘሎ ክንከውን ዝገበረና ሓደ ግዜ ኤሎሂም ኣብ ህይወትና ዝበሎ ቃል ስለዘለ ስሙ ይባረኽ ኢየሱስ ክርስቶስ ጎይታ እዩ ክልተ ዶ ምስክር በሰለስተ ስለዝብል ሳልሰይ ተወኩሞ ኹድ ክልተ ወይ ድማ ሰለስተ ስለዝብል ምስክር ብክልተ ወይ በሰለስተ ጸንዕ ስለዝብል ቃል አምላኽ ኢየሱስ ሓደ መዓልትኻ ከተማ ናይን ከይዱ ናይን ናብ ትበሃል ከተማ ኣብኣ ዝኸይዱ ዕላማ ገርመኩም ተግባርቲ ኣገይሩ ቀልጢፍ ይወጽ እምበር ወንጌል ክሰብኽ ኣይትሪእዎን ኢኹም ጉዳይ ዝገበሮ ናብታ ከተማ ዘገስገሶ ሓንቲ መበለት ሰበይት ነይራ ማንም ሰብ ዘይግደሰላ ሓጋዝ የብለይን ረዳየ የብለይን እንኮ ረዳየ ዝብሎ ዝነበርኩ ሓደ ወደይካ ሞት ወሲድዎ
دحر دقيم نابراي دحر دقيم هيوتنا عيصل ما تيو زبلت مبلس سبيت نير بزعبا حنت سبيتي زقدس بزعبا حدا سب زقدس نمبلالو مصحف قدس كم نغرنا طبقين زونه نزختامات ابوم زونه الهيم نابتا طبقنا غداي زلوو طبقا سلازونه كتاب الله يلو هاليلويا موت نزمن زع منغاغا موت هاليلويا قتيرو اوصايو هاليلويا ملسو قبل متان هاليلويا ودا قبل سلامتان يسوع كريستوس بزعبا اتا مبلت تقدسو ناينا بتبال كتما خيدو ودا ابقاريزا سقيلوم ابقاريزا وطيهم تسكامو بربعه شنخ حيزمو نام مقابر كغحفو كقبرو نخلو ان كبديو خفلاليو حيزمو ناخدو بلقصو ديو الناس عبت ناخدت كلا يسوع كريستوس كن متيو نتقاريزا تنكيو هاليلويا تنكيو نبعاتكم سمع له من ماكلنا له ابحين فنيهم زنبعكم مو نبعت سمع زي بقول زمسل نبعاتكم يسوع سابتي تما بلت ابتي امنيرم تما حدقه سفرا امنيرم ابزلو خوينخون نبعات تما بلت سبيتي سمعني الوهيم ابزفان خوين لومي نبعاتكم سل سمعوا كمتي يسوع كريستوس ناب كتما ناين زمته نزلومي ناغاتكم كغلغلكم ناب سفرا زمت زلو اكال توطيحو الوهيم نابزي سفرا زمتيل هاليلويا انا هم يزامن دك املاح باروت እግዚአብሔር ካብና በንክን ከሳቀስን ከለው ከምታ ጻባ አርጊ ተወጥሂዋ ኢየሱስ ክርስቶስ ናብታ ከተማ ዛአተወ ተወጥሂዎም ክብሩ ክገልጽ ተወጥሂዎም ፍቃዱ ክገልጽ ተወጥሂዎም ሐሳቡ ክገልጽ ይንከሳቀስሞ አፎም ወሲዱ ቃሎም ወሲዱ አብ ቃሎም ተኸልኪሉ ግና ህይወት ይዘር ለተቃረዛ ተንኪዩ አታጎበዝ ሲሉ ዳገብሪና ምናይን ከይዱ ክብል እንታይ ክብል አታጎበዝ ሃሌሉያ سمعوا سب بوبو مسموته شمو يطو يلوط ابوي برمراس زبلوز نبرو بحثير قال نبوي برمراس تريسا يبلو على غاشح زنبره تريسا كورونيل زبال زنبره تريسا من يهون شمد الله كما تقولوا متصوع شمز نبره لك تنفاس مسوطت تريسا يلو متصوعوه يسوع كريستوس كنا أتاغوبس هي أتاغوبس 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 أتعيت أتابرتوع أتاجكنا هاليلويا يترف به وزلخنا أخي سبات ريسا نزبلوهم نسقنا أتاغوبس يبلو ريسا أتاغوبس كابلو نهي أودا أنتاي كبلو هاليلويا بيقر خط غدي بعين غتري تتنفسين السخط بالتخابت ريسا نريسا اتاغو بزبل سمون زلالم بلو يهون حدا معالتن سبات بدخامهم بتعالمن سباتن زبلوهم اننتهم صويعوا ما يفلطني نس ادينو على انت لا تشع مسلكم تريسا تداليدو عبايو انتلا غرابتو تلو ريسا وصيدو ريسا تقبيرو دو سبات زيم صوعو املاخي غنا بتسبات صوعو خاشم اي صوعكانيو املاخي غنا بتسبات زبلو قانقو اي صوعكنيو اسادم زبلو ነገር ከሆነ خليو اتريسا اتزيتكم اتا 5 مسلت اتا 5 زيت ربح قالون يلوم ከሆኑ ዝካል ንስግና አታጎበስ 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 አትጎበስ አትሐየት አትዋዕሮ ታንበሳይ ዝብለካ እግዚአብሔር ስሙ ብሩክ ተስኢሉ ቃላቱ ተኸልኪሉ እንታይ ፈሲሉኩም ኣለኹ ይወል ተሽ ቀሸባት ፈልጦ ዲሁ አብያኻት ሽቆ አመንደቅ እስከተም ትፈልጦ ወይታ ይባርክ ስማይ ታብቲ ሳጥር ሓጓለ ስመራ ማለት እዩ አብ ቀሻኻት ሽቆ ዳኸት ገብር ሰርጌን ዶ ጻና ጣፍ ክትፈልጥ ርኩዕ ምሰበል ካሉ ባአፉ በልሒው በታሕቱ ድማ ቀዳዲ ሻምብቆ አቢድ ካይ ኩዕሞ አው ጻብል ካሽዑ ሰርጌን ጻና ጣፍትሪ አባ ርኩዕ ተብልካ ነታኹላ ኹሻ ተሽተሽና በለት ተሕጉላ ካባፉ ድማ እንታይ ወጽእ ተሽተሽ ዝብል ህይወት ሃሌሉያ ካባፉ እንታይ ወጽእ
معار يفسس زيت يفسس هيوت يفسس حيلي يفسس كبري يفسس نستقبل الكلو كبافو هيوت يفسس زلالماوي فقادي يفسس قدوس فقادي يفسس زلالماوي مخري يفسس سلازي كلها تقبلوا زلالماوي مخرج እግዚአብሔር تقبل ኢየሱስ ክርስቶስ ተስይብ ለካለው ኢየሱስ ክርስቶስ ተስይብ ለክለው ኢየሱስ ክርስቶስ በህይወት ንበሪ ብለካለው باخي حلفكم موي بلا باسكيل 16 حدكوا قد خز قبر اينبرن باخي حلفكم مو حدكوا قد خز قبر اينبرن انا غنا يبل እግዚአብሔር እቲ ኤሎሂም አቲ አብደምኪ ዘለኺ بهوت نبري بالكوخي هاللويا يسوع كريستوس قويتاي قدي بزي تقبرلهم مانم أغالبو زي هابهم أبتغاموتن هيوتن بزلو صباحناتهم يكونتن عقيلوهم بسبهالو بتقوم كحلف قد زغنو الله نسو إلهيميو باغ حلفكمو أتي أبدمكي زلغي مالك أبناء مترشتاك زي تسفى يبلان تبهالكي هلكتها يوتكي تنفاسكي بين ما نمك تمنزع سلازي تغل تنفاسك توتصن تصبيالنا تبهالكي وننتخونكي باغ حلفكمو بهوت نبري بالكم هاللويا من بارزهب قال دليتاتنا كو حدا معالتي من بارنا تود سبات نيرنا ينابسي ناي موداتا ساعات زولنايو غزيكو حليفيو اتم زلو نتمنتم زموتنبر نرسم من تخينبرو حدا بجا كلاتهم متى نسسا لازم وتلنا من تو خنبر توساخ عدمي تلقيبلنا برقدم موتنا قال يوم مساتنا حجي ابقص مدري يلو كمان ما ينبلصنينا اذا حجي نبرو زلنا هيوت كنبر زخالنا كن اتزموتلنا بمخنيات خندنا زموته بهيوت كنبر عدمه تلقيبلنا بانا مس حلفه بهيوت نبرس الله زبلنا እግዚአብሔር ይባረክ ስለዚህ ህዋቴና ሐቴን ጎይታዬ ብላለሁ ብርሃን ለህርደግም ሰላም ይበልኩም አይተሰቀፉ እመኑ እግዚአብሔር ብርሃን ይሁን ይብላለሁ አብ ህይወትኪ ብርሃን ይሁን ብርሃን ማለት ፍጹም ሐርነት ማለት ነው ፍጹም ናጽነት ማለት ነው ከቤት ማእሰርቲ ማህዩር ተአሲር ካለው ዝነበርካ ናጻ ሞጻ ማለት ነው ነው ስራት ክፈትሖም ዝመጸ ንምሩኻት ሓራኸው ጾም ዝመጸ እንታይ ይኹን ኢሉ ብርሃን ይኹን በታ መባሉ ጥራይ እስራት ዝነበርና አና ንስኻትኩም ሎሚ ናጻ ፍጥረት ኮይና ኣለና ወሲኹ ምድሪ ፍሬ ዝህብ ፍሬውኻ ኣብ ርእሱ ዝኸውን ማለት ኩሉ ዝርዮ ዘይቅበር ብዙሓት ገለ ፍረታት ኣብ ታሕቲ ምድሪ ይፍርዮም ኣቀይ ከም በዓል ድንሽ تحت مريت يوم ترخبوه قال فرتات دما أبرو سمي كم بعد ما نقص عليكم ترخبوه كم بعد الرانشي أنك عرركم هم تريوهم كل زريو أبريخ صفرة فريو أبروسو يخون فريهم أبروسهم كوني ده دايم فريهم ما يكباني مالتي عملاخ أبي واتكم زقبرو قبري ما نمكر يوزغل زبلع لملم زبلع بسل فريهم أبريخ صفراك خونيو سبات عنك عرم كتمت ويوم كوردو خمتاتر ويوم كدلي ويوم كوسد ويوم كبلع ويوم هاللويا እግዚአብሔር ይብላል ኤሎሂም ፍሬው አብርሱ ዝሆነ ተውጽ ፍሬው ዝሕባ ዘይኮነሲ ፍሬው ዝወጽ ነዛ ማህበር አምላኽ እዚያ ድማ ኣብለለኹ በገልጋሊኹም ገይረ فريز عمد رزيا كل زعرفه كل استمنيو كل استمتو عنك عريرو زريو نخلو زهرف أبريخ سفرا زره فريو قبل علي يخون قبل علي وتصعب الشم يسوع كريستوس بقى እግዚአብሔር እሱ በለ ኮነ ድማ መዝሙር 33 ፍቅር ሸማንተ باستر أمان يلو خيتبلو أنا تلاقي خيلكم سوزبولي لذلك زيابير ما نقول سوري ده اللي أنا خب أبكرن كم يجرك خم تور دخنا قركم بتاعتي
نصلايخا ويا سوليخا زرق حبي مناتو رزين سلا زخونه غزي جف اندي كابل عالم سهرمكا دب يلو ابن صلاي زودق بايتا وديق متان كينت عك هيبالاش هاليلويا فريهم ككند مانغوس يخون كم ايتام كم ويتام مانغوس مكوري تم طعمكم تفلطوا ياهم اب مانغوس متيت زبال ነገር የለን ተበሲሉ አበራሽን አርጊያክ ተበልዑ ትخليهم ስለዚህ ተሪር ገዚፍ بنصلا حقيفካ ተቀበሎ ፍሩይ ኣብ ላዕሊ ኣብ በሪኽ ኩሉ ዝርዮ ኩሉ ዝምነዮ ኩሉ ዝሃርፎ ፍረ ኣብ ርእሱ ዘለዎ ፍረ ተውፅ መን እታ በረኻ ምድሪ ኢየሱስ ክርስቶስ ጎይታ እዩ እግዚአብሔር በለ ኮነ ድማ ምባለ እግዚአብሔር ዘረባ ዘይኮነስ ምኽዋን እዩ ሽዑ ኻይ ዝኸውን ባርነት ሕጂ እግዚአብሔር ይልዎ ዘሎ ተወርዶ ወስኻትኩም ይኹም ተወስዶ ወስኻትኩም ይኹም በእምነት ምስተተባሃለ ቃል በመስማማ እግዚአብሔር ሎ ምን ታይልኩም ብርሃን ይኹን ይልኩም አለ እግዚአብሔር ሎ ምን ታይልኩም ፍሬ ይኹን ይልሎ እግዚአብሔር እንታይልኩም አታጎበስ ተስይልኩም አለ ምርማ ሳይክልኒ ምሕባ አይክልኒ ምትንሳእ ክኸውን እዩ ሰባት ጼሮ መኻት ትኸይድ ሬሳይ ክትከውንን ኢኻ ንስኻ ግን ሰባት ጸውር ጎበዝ ጅግና ክትከውን ኢኻ حفلو خنا مسكيننا እግዚአብሔር ይባርክ ኢየሱስ ክርስቶስ ሆይ